ልብወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕኽባይን አዋሃሃድ ድምፂ ዮናስ መኮነን አቅረብቲ ኤሪ ዛራ ኢንተርቴይንመንት ስላስ አትስላስ አለኽዶ ኢሎም ናብተን ካብኦም ቁሩብ ፍንትት ኢለን ብጸጋማይ ጎኖም ኮፍ ኢለን ምስ በዓል ወይዘሮ ትብለጽ አደጋይን ወልዱ ዝርከበን ደቂ ዓደንን ሳናዱአንን ዘዕልላ ዝነበራ በዓልቲ ቤቶም ተዳሃዩ እየይ እወለኹ ዳሓን ዲኹም ስዋ ወዲኩም ዲኹም ንዕስከ ስዋ ምጽሎም ምሕረት ጓለይ በላ ወይዘሮ ስላስ ካብ መንጎተን ዘዕልለአን ዝነበራ አንስቲ ብድድ ኢለን ናብኦም ገጸን እናቐረባ ግደፍ ዳሓን ምሕረት ጓለይ ስዋ ሳሎና አነ ዝብል ዘለኹስ አስመረት ጓለይ ክትምርዖ ኸላሲ ከምዚ ናታደ ቆንጂ ኽነርኪ በልወን እናስሐቁ ዋይ ተውሳኺትለይ ከም አስሚር ጓለይ ዳኻበይ ከምጾ አስሚር ጓለይ ስምበር መዘና የብላን ማመት እኳ ማመት በልኦም ብጎብ ዓይነን ናብ አቶ ቀላቲ እናጠመታ እምበኣር አነስ ከም ቀላት ወደይ ዕድለኛ ይኮንኩን ማለት እዩ ምስ በልወን እናስሐቁኻ ኪዱ እንታይ መጺኩም ኢኹም ዕድለኛ ዘይትኾኑኸ ዋይ እታ ጓለይ እኮ ናተይ አወሲዳ ኢለንኦም ንሰንውን እናስሐቃ ናብ ቦተአን ተመልሳ ልብወለድ ዛንታ ወድረዛን መበል 169 ክፋል بدحريو آتو أرقاي أسفها ناتا أبتحتيهم أغميتهم ما زنبرو ملاليخم العلم حاد خلتا معقوم أنت جنا أب سفر أغمت وابمو بهندبت ناب آتو قلاتي قمت ليلهم يمانيتي إيدهم أب حقوقهم بمنبر قرم كالات ودي حياتي خاي حمكان ريخا قالات ودي سعري زهاب كالام صباي تحلبن يا كم زبهال نفع سباي منفعته ابق سبيتو يزرع تحس انششايان كم اون طعمان حسمان كا بو يزعقن بمبال طبطبابلو آتو أرقاي قالهم أب آتو قلات آتين باتزرخبو تصقا نعان كوينن نع آتومون يخون سلازنا برا بحدارن حقوث نبرو أمنو فعسب أيزا أتوت قالكا كل قزي ننفسات حقوشات حقوسكا أنا بلوخا كل قزي ناتو غلاتيين ادوم نبرو برقز آتو غلاتي نرؤسهم كوينوم نسدرهم وزخونو حيال نقارهم نيرم بات زقبروا حاجزن دقفن دما بسدرؤمن بسدرا بعالت بيتومن مسجونن كبرن نبرو نسم أبزي اللولو سبات بعقهم كعللو خلوجن قالاتكو قرب طبايقت انت زيبل نيرو كم تمنفعتو لكسونسي بتخرسي ام تسرحلو نيرو نبينو كوي تعرو ጻጻው ኮዩ እና በልዮም ዝዛረቡሉ ነይሮም ቁሩብ ኃይል ስለዝነበሮም ግን በሰንጊ ተገራጫዊ ጠባዮም ብዙሕ ፈታዊ አይነበሮምን
ሓነኦም መምህር ሃብተ ፍሳየ በዓልቲ ቤት ምሕረት ኣረጋይ ዝርከቦም ብኮንዲ ማለት ብድሮ መርዓ ዝመፁ ዕዱማት ደቂ ዓዲ ባሕሮ እውን ኣብቲ ዳስ ብሓደ ፀግዒ ኮፍ ኢሎም እናዕለሉ ስውኦም ይሰትዩ ነበሩ እሞ ነቲ ብፀጋማይ ኢዱ ጥርሙዝ ኣረቂ አንጠልጢሉ ብሃንደበት ናብቲ ዳስ ቅልቅል ዝበለ ጋይም ወልዱ ኣማዕዲዮም ምስ ረኣይዎ እዋይ ጋይም ወዳይ ወልዱ መፅዩ ጋይም አንታ ጋይም ንዓበዙ ያለና ንዓበዙ ብምባል ተዳሂዎ እሞ ጋይም ወልዱ እናስሓቐ ከዶም ጋይም ወልዱ ናብ ደቂ ዓዱ እናኸደ ኸሎ ወይዘሮ ኣስመረት ኣረጋይ ድምፂ ሰሚዕን ናብቲ ዳስ ቅልቅል በላ እሞ ንጋይም ወልዱ ምስ ረኣያ ብምባል ዕልልተአን ምስ ደርግሕኦ በዓል ምሕረት ዝርከበን ደቂ ዓዲ ባሕረ እውን መርዓውቲ ካብ ዙረት ዝተመልሱ መሲልወን ብጉያ ናብቲ ዳስ ኣተዋ ዋይ መርዓውቲ ኮኑን በዓል ጋይም ወዳይ ወልዮም ብምባል ገሊአን ክምለሳ ኸለዋ ምሕረት ግን ናብ ጋይም ከይዳ እንኳዕ ብደሓን መጻኻ ጋይም ሓወይ ኢላ ምስ ተሳዕመቶ ስዋ መለል ይኽነጀብል ምሕረት ምስ በላ በዓል ቤታ ሕራይ መጻኩ ኢላ ብጉያ ካብቲ ዳስ ናብቲ ኸንሸሎ ኣተወት እታ ወዳሪኣ ስለ ዘይቀሰነት ብውሽጣ ሰላም ዝሰኣነት ምሕረት ኣረጋይ ሰንበት ንግሆውን ናብ ቤተ ክርስቲያን ትኸይድ ተመሲላ ሰላሒላ ብምውፃእ ናብ ጣባ ገጻ ዘብዘብ እናበለት ከላ ኣጋጣሚ ምስቶም ንመርዓረ ዘነት ኢሎም ካብ ዓዲ ባሕሮ ዝመፁ እሞ ኣብ ዝሓድሩ ሓዲሮም ኣንጊሆም ብምግስጋስ ናብ እንዳ ኣቶ ቐላቲ ዝኸዱ ዝነበሩ ደቂ ዓዳ ጎፍ ንጎፍ ኣብ ዕዳጋ ሐሙስ ምስ ተራኸበት ብስምባደ ልባ መለቐት በዚ ኸኣ ምሕረት ናብ እንዳ ፀሓይነሽ ከይበፅሐት ዋይ ኦሮማይ መርዓረ ዘነት ሓፍተይ ምስ ሓለፈዳ ይርኦ እምበር ከመይ ገይረ ዳሕይ ገዛ እንዳያቐላት ዘይፈልጥዎ ጋይሽ ንበይኖም ኣፋኔ ገዲፈዮም ክኸይድ ብምባል ወዳ ከይረኣየት ምስ ኣቶም ተመልሰት ሰንበት ናይ ንግሆ እዋን ርፍድፍድ ምስ በለኻ እቶም ምሕረት ናብ ጣባ ክትከይድ ኣብ መገዲ ኸላ መፂኦም መርዓት ንዙረት ዝወሰዱ መርዓዊ ምስ ኣረኽቱ ዝውር ኣርፊዶም መርዓት ሒዞም ናብ እንዳጓል ተመልሱ መጺኻ ኣለይዶ መጺኻ ኣለይዶ እጽበየካ መጺኻ ኣለይዶ መጺኻ ኣለይዶ ክጽበየካ እናበላ ኣንስቲ ክቕበልኦም ዝሰምዐት ምሕረት ንበዓል ጋይም ወልዱ ቡን ተፍልሐሎም ስለ ዝነበረት ጀበና ሰኽቲታ ናብ ግዳም ንኽትወፅእ ተሸገረት ዋይ ኣታሕይኸ እዚ መርዓዊ ኸይረኣኽዎ ዲ ክኸይድ ትርሓስ ኣቲ ትርሓስ ኣቲ ንዕስከት ቆልዓ ንነገሰት ፀውዕለይ በለታ ነታ ኣብ ቅድሚኣ ብሰቲ ስፈክት ሰፊ ትቃለስ ዝነበረት ንእሽቶይ ጓላ ንነገሰት ሰይትኮይ መሪሕ ክፅውዓ ሓተተታ ጓል ምሕረት ኣብ ኢዳ ሰተ አንጠልጢላ እወኺዲ ኣብሻይ ትዳሃየክላ በልያ ሕራይ ኣብሻይ ኢላ እናጎየት ናብ ውሽጢ ኸንሸሎ ምስ ኣተወት ነታ መርዓውቲ ክትቅበል ኣብ ግዳም ዝነበረት ሰበይታ እኳ ስለ ዝሰኣነታ ገዛ ገዛ እናኣተወት ክደልድ ደንጎየት እሞ ምሕረት ሽዑውን መርዓዊ ከይረኣያቶ ከይከይድ ተረበፀት ጀበና ኣውሪዳ ከይትኸይድ ከኣ በዓል ጋይም ወልዱን ሃብተ በዓል ቤታን ምስ ደቂ ዓዳ ከይፀርፍዋ ፈሪሓ ብኾፋ ኣዕለበጠት እታ ቆልዓ ቅድመ ምምላሳ ከኣ በዓል ትዕበ ደድሕር መርዓትን መርዓውን እናደረፋ በቲ ዳስ ሓሊፈን ናብቲ ኻንሸሎ ኣተዋ እሞ መርዓዊ ክትርኢ ብኾፋ ክሳዳ ኣንቃዕረረት ምሕረት እንተኾነ ምስቲ ብዝሕሰብ መርዓት ኮነ መርዓዊ ክትርኢ ስለ ዘይከኣለት ዋይ ኣንታ እንታይ ኮይኖም እዮም ክንዲ ዝዕግሽግሽ ዝብሉ ጓለይ ዋይ ታለይ እንደርዩና በያኹም ብምባል ኣንጸርጸረት
እትሰሰሪዑ ዝጥምታ ዝነበረ ጋይን ወልዱ ነዚ ምስተዓዘበ ኸኣ እዛቡ እንደኸበለክ ምሕረት ሓፍተይ ነዞም መርዑ ክትቅበል እዮም በላ እሞ ዋይ ዘይ ዓይነይ ክትእምት ደረሲዐ እያ ኢላ ፍሽኽ በለቶ ብሕፍረት እዋ ሓቂ ጋይም ዳርጋ ገዲፍክያ እኮ እያ ክትከድደሊኺ ጓይላ ናበይ ከይከደኪ ኢኺ ካብ ጹምቃ ስዋ ጀሚርኪ ሹሽ ክትብለቐኒኽስ ገና ይጸገብክዮን ኣለኽ ማለት ድዩ ህዋዕ በላ በዓል ቤታ መምህር ሃብተውን ፍሽኽ ኢሉ ኣይ ንጓይላ ዘይኮንኩ ንመርዓው እንዳለይ ክርኢ ደለ ነረ ኢላቶ ርእሳ ደፈት ብኸምዚ ኸኣ መርዓዊ መርዓቱ ኣብጽሕዩ ምሕረት ከይረአየቶ ዳግም ናብ ገዝኡ ተመልሰ ኣይ ኩሉ ሻዕደ ብገለ ዝሰናኸል ጓለይ ዋይ ክሳሕ ይረኣኽዎን እንተይለያስ ረዘነት ሓፍተይ እንታይ ክትብለኒ እያ ተሓን ጸኒሑ ምስ ወራዲ መርዓ ተመሊሹ ክሳዕ ዝመጽእ ናባ ገጽያ ከይድኒ ብምባል ነፍሲ ኣዳዓዒሳ ክሳዕ መርዓዊ ዳግም ተመሊሱ ምስ መጸ እትሪኦ ካብ ረዘነት ቀላቲ ክትክወል ወሰነት ምሕረት ንብኽሪ ኣፍቃሪኣን ኣቦ ብኽሪ ውላዳ ጋይን ወልዱን ቡን ከተስቲ ኣብ ቅድሚ ክልቲኦም ኣፍቀርታ ኾፍ ኢላ ደስ ኢልዋ ውራይ ምፍላሕ ቡና ትገብር ነበረት ብድሕሪ መምላስ መርዓት ካብ ዙረት ከዓ ግዜ እናረፈደ ስለ ዝኸደ ገለ ዕዱማት እንዳኣቶ ቐላቲ ናብቲ ፈረስ ዘጋልብ ዳስ ክኣትዉ ጀመሩ ኣቶ ቐላቲ እውን ምስ ሓሙኦም ካብ ካንሸሎኦም ወፂኦም ናብቲ ተዓጣቆ ነቶም ኣርካናት ማለት ብሃብቲ ልቦናን ብዕድመን ተሰማዕነት ዘለዎም ሰባት ንዝርከብዎም ብዙሓት ዕዱማት መግቢ መስተን ካልእን ክቕርቡ ላዕልን ታሕትን ዝብልሉ ዝነበሩ ዳስ ኣተዉ ነቲ ዝዕድልዎ መስተ ዝመስል ሕብሪ ክዳን ዝለበሱ ተዓጣቆ መመስተኦም ሒዞም ኣብ ኣርባዕተ ኣንጎሎ ናይቲ ዳስ ደው ኢሎም ንዘዝኣተዉ ዕዱማት ካብ ኣርባዕቲኡ ወገን ብምምጻእ መስተ የምርጽዎም ነበሩ ዕዱማት ንበዓል ኣቶ ቐላቲ መዓላትኩም ክቡራትን ክቡራንን ከመይ ኢልኩም ውዒልኩም እንኳዕ ድሓን መጻእኩም ኢሎም ከኣትዉ ምስ ረኣይዎም ከዓ ኩላቶም ከካብ ኮፍ መበሊኦም ብምትንሳእ እግዚአብሔር ይመስገን ጥዕና ሃበልና ከመይ ኢልኩም ውዒልኩም ድሓን ዶ ውዒልኩም ብምባል ገለ ኣብ ራእሶም ዝነበረ ባርኔጣን ቆብዕን ከውፅኡ ከለዉ ገለ ድማ ሕቖም ስብር ኣቢሎም ብኣኽብሮት ተቐበልዎም ኣቶ ቐላትን እቶም ኣብ የማናይ ጎኖም ዝነበሩ ሓሙኦምን ከምኡውን ብጸጋማይ ጎኖም ዝነበሩ ዓብ ሓወምን እውን ተመሳሳሊ ግብረ መልሲ እናሃቡ ናብቲ ኣፊት ቦታ ወራድ መርዓ ዝተዳለወሎም ለምጴኔታት ማለት ናይ ክብሪ መናብር ከይዶም ኮፍ በሉ እቲ ምስቶም ብሓደ ጸግዒ ኮፍ ኢሎም ካብ ዘዝመረጹ ዓይነት ስዋ ኣቕዲሖም መለሊኾም ዓቲሮም ገሊኦም ጎምዞ ማለት ዘይተዘለለ ሓድሽ ስዋ ገሊኦም ድማ ኮልዒ ማለት ጉዕሽ ስዋ ዝሰትዩ ዝነበሩ ዕዱማት ኣጋይሽ ደቂ ዓዱ ኮፍ ኢሉ ዝዕልል ዝነበረ ጋይን ወልዱ ንኣቶ ቐላትን ንኣቶ ኣረጋይን ከምኡውን ንወላዲኡ ኣቶ ወልዱ ሓይላይ ናብቲ ዳስ ከኣትዉ ምስ ረኣዮም ብድዲሉን ካብቶም ምስኡ ዝጸንሑ ደቂ ዓዱን መተዓልልቱን ተፈልዩ ናብ ኣቶም ብምኻድ ኣታኸም ዓልኩም ሩሑስ ጓእማ እያ ቐላቲ ብምባል መጀመርያ ንኣቶ ቐላቲ ጽቡቕ ገይሩ ብኽብሪ ሰላም ምስ በሎም ቀጺሉ ንኣቶ ኣረጋይ ኣስፋሃን ንወላዲኡ ኣቶ ወልዱ ሓይላይን እውን ሰለስተ ግዜ ኣብ መንክቦም ጉንጽ ኣቢሉ ተሰዓዓሞም ኢህታ ወዲ ሓወይ መዓዝ ደኣ መጺእካ ደሓን ዶለኻ ከመይ ትኸውን ኣለኻ እዚ በረኻ ደኣ ይሰማማዓኩም ደሎ ካብዚ ኹነታትከ ብድሓን ዶ ወፂእኩም ብምባል ኣቶ ኣረጋይ ናበብኡ ብጎብ ዓይኖም እናጠመቱ ሓተትዎም እህንታ ጋይም ወደይ
እንታይ ዳ ኣጋጣሚ ድዩ ዋላስ ንመርዓልካ ኢኻ መጺእካ በልዎ ወላዲኡ ኣቶ ወልደ ሓይላይ እውን ኣብታ ዝተዳለወትሎም መንበር ኣብ ጎኒ ኣቶ ኣረጋይ እናተቐመጡ ኣጋጣሚ ብስራሕ ምስ መጻእኩ የፈሊጠያይ በሉ ንበዓል ኣብሻይ ሰላም ኢለየን ክመጽእ ኣይረኸብክዎንን ዘለኹ ኢልዎም ካብቲ ዳስ ናብቲ ኻንሸሎ ገጹ ክኸይድ ከሎ ጋይም ናበይ ዳ ደሊኻ እዛ ቡን እኮ ፈሊሓ ንዓባኸይ ትዝሕለካ በለቶ ምሕረት ቅልጥፍ ኢላ ካብ ማዕዶ መጻእኩ ምሕረት ሓፍተይ ንበዓል ኣብሻይ ሰላም ኢለየን ቀልጢፈ ክምለስ እየ መጻእኩ ኢልዋ ብዛዕባቶም ጽቡቕ ይኹን ሕማቕ ዘይተዛረብዎ ተነፊሖም ዝነበሩ ኣቶ ቐላቲ ገብረ ሚካኤል እዛ መርዓዳ ደስ ኣይበለቱምን ማለት ድዩ ኣቶ ቐላቲ ነዙይ ስዲ ሰብኣይ ጓሎም ምስ ወራድ መርዓ እቱ ምስ በለ ደሞ ቅድሚ መርዓት ናብ ዳስ መውፅኡ ሓኒቐ ኽወስዶ ቖስኑ እዋዕ ከምዙይ ይከውን እዩ እዚ ኩሉ ዕድም ከታ ኽብለኒ ኦይ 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 እዚ ሳይውዕሎኒ እትረፈኒ ኦሮማይ እዛ መርዓ ዝተሕለፍዳ ብድሕሪኡ ግን እዚ ኹታራ ሕጽኖት ክቐብጾ ኣለዎ ኢሉ ብውሽጡ እናተዛረበ ካብቲ ዳስ ናብቲ ኻንሸሎ ኣተወ ኩታራ ዕዋላ ማለት እዩ እቲ ብዝተፈላለየ ባህላውን ዘመናውን ስልማት ኣጊጹ ብሰትን ሰተ ሰምሃልን ከምኡውን ካብ ገጠራት ኤርትራ ተቖሪጾም ብዝመጹ ኣቕጽልቲ ክልዓውን ኩመልን ለምሊሙ እቲ ኣብ ምድሪ ዝተነስነሰ ሎዛን ማለት ጥዑም ዝሽትት ቆጽሊ ሽላንን ናትራንን ከኣ ከም ጨና ፈረንጂ ካብ ርሑቕ ጥዑም እናሸተተ ብዝተፈላለየ ዝሕብሮም ጽሑፋትን ምንጻፋትን ወቂቡ ዝነበረ ዳስ እንዳ ኣቶ ቐላቲ ቀዳም ንግሆ ቀርጠሉት ማለት ስግርፍኦ ሙሉእ ምጓዓተርን ምስያም ማለት መሶብ ሙሉእ ቅጫ ዓተርን ከምኡውን መንገን ማለት ዓቢ ገንኢ ሙሉእ ድቋ ስዋ ቀሪብካ እናበልዕኻን እናሰተኻን ብደቂ ገዛውትን ብሰራሕተኛታት ሆቴል ኣስመረትን እዩ ተሰሪሑ ካብ ዳስ ምስራሓት ሒዞም ከም ሊቀ መበስላን ማለት ሓለቓት ተዓጣቑ ኮይኖም ውራይ እንዳ ኣቶ ቐላቲ ዝኣልዩ ዘመሓድሩን ዝቆጻጸሩን ዝነበሩ ኣሰላፊ ኸኣ ኣቶ ኣልኣዛር በኹረጽን ኣካያዲ ስራሕ ሆቴል ኣስመረት ነበሩ ንሶም ኣብቲ ብኹሉ ሙሉ ማሚቑን ወቂቡን ዝነበረ ዳስ ዘድሊ ሽሻይ ንምቕራብ ነቲ ብበዓል ላሊት ማለት ብውሓለታት ዝተዳለወ ኮልዒ ማለት ጉዕሽ ስዋ ጎምዞ ማለት ዘይተዘለለ ሓድሽ ስዋ ድቋ ሓድሽ እተጸምቀ ሓፊስ ስዋ ጽራይ ማለት ሓተልኡ ዝግ ዝበለ ስዋ ምዝር ዝተባህለ ኣዝዩ ጥዑም ብርዚ ስዋን ዝተፈላለዩ ዓይነት ስዋታት ኣብ ዝተፈላለየ ዝሕብሩ በራዳት ቀዲሖም ብምድላው ከምኡውን ምስ ነፍሲ ወከፍ ሌማት ማለት መቐረቢ ማኣዲ ንኽቕረብ ዝተኣከበ ጠራሙዝ ኣረቅን ፀሓይ ዝመስል ቅጫ ዓተር ኣብ ልዕሊ ጣይታ ሚላሄ ማለት ጻዕዳ ጣፍ ሰሪዖም ብምድላው ዘዝተሓተትዎ ሆጻድ ማለት ቁልፊ ስረ ዘፍትሕ ማኣዲ እናቐረቡ ካብ ግዜያዊ ክሽነ ናብ ዳስ ይልእኩ ነበሩ ኣብ ዳስ እንዳወድውን ሰራቐ ዘረባ ዝርከቦም ኣዕርኽቲ ወዲ ረዛን ተዓጢቖም ነቲ ፀሃይነሽ ብገንዘብ ረዘነት ቃላት ዘዳለወቶ ንኡስ ውራይ ንምድማቕ ኣብታ በዓላቶም ዝሰርሕዋ ምጥን ዝበለት ንእሽቶይ ዳስ ኣጋይሽ እናተቐበሉን እናዕለሉን ወራድ መርዓ ናብ እንዳጓል ዝብገስሉ ግዜ ይጽበዩ ነበሩ ወለዲ ኹራራ ዘምዘም ኣብዛ ደቐዚኣ ምስ በዓልቲ ቤቱ ወለድን ኣሕዋትን ስምዖን ወዲ ሓዝሓዝ መዕበይ ወዲ ረዛን ዓይነ ስውር የማነ ገብረ ሚካኤል ምስ ኣደዮ ርካቤል ካልኦት ፈለጥቲ ወዲ ረዛንን ፀሃይነሽን ዝርከቦም ዕዱማት ከኣ ነታ ጸባብ ዳስ መሊኦማ ነበሩ
ሳሮንን ኣዲኣንግን ወዲ ረዛን ምስ ካልእ ጓል ይምርዖ ከም ዝነበረ መንም ኣፍልጦ ኣይነበረንን ኣብቲ ውራይ እውን ኣይተዓደማን እቲ ብሰንኪ ኩነታት ዶብ ከም ዝተዓናቐፈ ዝተረድአን መርዓ ሳሮንን ወዲ ረዛንን ከዓ ውግእን ወረ ውግእን ብሰላም ተወዲኡ ማቴዎስ ካብ ግንባራት ምስ ተመልሰ ከመይ ዝበለ መርዓ ከም ዝፍጸም ኣብ ተስፋን ኣብ ትጽቢትን ነበራ ሓንዘር ግን ምስ ከምኡ ዝኣመሰሉ ፈለጥትን ዓማዊል ኣቶ ቐላቲ ማለት መሳርሕቱ ሰብ ታክሲ ስለ ዝተዓደመ ኣብቲ መርዓ ነበረ ንመርዓዊ ምስ ረኣዮ ከዓ ኣዝዩ ሰንበደ ካብታ መርዓ ወፂኡ ክሳዕና ኣድያም ኣደ ሳሮን ዝነግራውን ተረበጸ እቲ ብጋይም ወልዱ ንወዲ ረዛን ኣሲሩ ክመልስ ዝተላእከ ወድውን ናብ ዳስ እንዳ ኣቶ ቐላቲ ከኣቲ ኸሎ ጋይም ወልዱ ምስ ረኣዮ ሰንበደ እዋዕ ኣታዙይዳ እንታ ክገብር ናብዙ መፅዩ ብምባል ብቐጥታ ናብኡ ኸይዱ ኸኣ ዋታ እንታይ ደሊኻ መፂእካ በሎ ገጹ እስራ ኣቢሉ ሰላም ምሕረት ንስኻ ኸዳ መዓስ መፂእካ ብምባል እቲ ንወዲ ረዛን ንኽቐትል ምስ ኣቶ ቐላቲ ብገንዘብ ዝተወዓለ ወዲ ዘይተጸበዮ ስለ ዘጋጠሞ ኣዝዩ ሰንበደ ዳሓናትካ እሞ ግበር እንታይ ኣምፅኡካ ናብዙይ እዋዕ ኣብ ሆስፒታል ኣብ ሕክምና ኸለኹ ኣቶ ቐላቲ ክበጽሑኒ ምስ መፁ ስለ ዝዓደሙንስ ሕራይ ስለ ዝበልክዎም ከይጠልሞም ኢለ መፂሕ በሎ ናብ የማነ ጸጋሙ ቁልሕ ምልሕ እናበለ እሞ ኸይሓፈርካስ ኣብ መርዓቱይ ወቕዒ ናብ ሕክምና ከም ተኣቱ ዝገበረካ ጽጋባ ክትበልዕ መፂእካ ሃርጋፍ ሂጥፋሕይ ኣብዚኣ ኸይርየካ እምዋዕ ብምባል ኣባረሮ እምባዕ ኣታ ምሕረት ኢሉ ደኒኑ ርእሱ ምስ ሓኸኸኻ እዋዕ ኣታ ኺጥፋእኩ እየ ዝብለካ ዘለኹ እምዋዕ ምስ በሎ ተገንጭሩ ሰላሒሉ በታ ዝመጻወፀ እሞ ብቐጥታ ናብ ዳ ፀሓይነሽ ከይዱ ንወዲ ረዛን ኣብ ዳሱ ከቀብጾ ናብ ጣባ ገጹ ጎየየ ኣደ ኹራራ ወይዘሮ ለተ ሚካኤል ስብሃቱውን ነቶም ንወዲ ረዛን ዓጅቦሞ ዝነበሩ ኣብ ራእሶም መሲ ማለት ጋማ ጻዕዳ ጨርቂ ዝኣሰሩ ሰለስተ ዕሩኽቱ ትኩር ኢለን እናጠመታ ዋይ ነጋ ወደይ እንተዝህሉ ስምበር ሕጅብ ዚኣም ዝመምኑ መርዓዊ መሲሉ ኣብ ጎኑ ኾፍ ኢሉ ረኣኽዎ ነይረ بعركو أنيوخا نسون قال سبام تينو مسألة واي ودي بمبال نودن ذكرن حنق نقبل أمو دنينن منقف كابعنتن زاليا تمثيلا نتن بغصبت نبعز غطر عنتن بتأليسانن مالت بمنديلن كدر زخلوا اتسسرقو كام معروزت امتن زنبره ودرزان ينبع كم زنبرا سلزستو عللن نسون نخرار عدكو ذكرو لبو تتنكفمو نات بدحر مرعو كنقران حاسبو زنبرا بسرات نجرو نخأبدن كابكوف مباليو تنسيو ناب انكدا مامونو تختنفاس عركو مالتيو سلام مالتي ميكائيل معري كمي حديركن بمبال بهاندبت ماتيو ኣብ ጎነን ኮፍ ምስ በለኻ ዋይ ሓደር ካማቲ ወስወደይ ወራይ ከመይ ገብራሎ ዘወደይ በለኦ በሃንደበት ስለ ዝመፀን ሰንቢደንን ኣብ መርዕኡ ብምንብዕን እንታይ ክብለኒ ኢለን ተሰኪፈንን ገፀን ካብኡ ክኽውላ እናፈተና ጽቡቕ ኣሎማ ማለት ሚካኤል ማዕረይ ብምባል ትኩር ኢሉ ጠመተን እሞ ኣዒንተን ቀይሑን بنبعت تلقين مسرايو ودرزان حزينو رأسو دفاء قرم الله مامي أماتي وسودي تايكواتو
ድማ በልኦ ብኢደን ኣብ ዝባኑ ጠብጠብ ኣቢለን ስምዒተን ብምቁፅጻር ናይ ውሽጠን ክሓብኣ እናፈተና ወፅብቕ ኣሎ ከም ዝትሪኦ ሳላኻትኩም ማዕሪጉሎም ማለት ሚካኤል ማዕሪ የቐኒየለይ ከዓ ምስ በለን ርእሱ ኣቕኒዑ ኸኣ ዋይ ወሪዱና ንሕና ደኣ ሰኣን ዓቕምና እንታይ ጌርና ልካ ታማቲዎስ ወደይ ሰላ ቀዳውልካ ይፀቢቑ ደኣ ጽቡቕ ኣለዎ ዘወደይ ዋይ ክንደይ እኳ ጽቡቕ ውራይ ብምባል ናብቶም ኣብ ከባቢአን ወኻዕካዕ ዝብሉ ዝነበሩ ዕዱማት ጠመታ ቅዳውልካ ጽቡቕ ዕድልካ ማለት እዩ እሞ በላ ምስታ ማቴዎስ ዓርከይ ኣነ መርዓኻ ክውዕል ስለ ዘይተዓመንስ ኣብ ክንዳይ ግን ሰበይተይን ውላደይና መርዓኻ ንኽውዕሉ እልእኸልካ ኣለኹ እሞ ኣነ ከም ዘለኹ ጌርካ ሕሰቦ ኢሉ ነጋ ዓርከይ ዝለኣኸለይ ሰበይትን ውላዱን ዶ ኸላለየክን በለን ወዲ ረዛን ፍሽኽ ኢሉ እንታይ ኻ ትብላ ታማቲዎስ ወደይ ነጋ ወደይሲ ሰበይትን ቆልዓን ኣለዎ እዮም ዋ ናይ መዓሳታ ብምባል ኣፈን ከፊተንን ኣዒንተን ኣፍጢጠንን ብስምባደ ጠመቶ ወለዎ እዋ ኣንታ ትላገፅ ዚኻ ዘለኻ ነጋ ወደይሲ ወሊድ እዩ ወት ወላዲት ኣምላኽ ሎም ማዓንቲ ገለኻ ተስምዕኒ ኢኺ ዋ ሓቂ ኸዲኻ ታማቲዎስ ወደይ ናይ ብልብኻ ዲኻ ተወድእ ብምባል ገና ነቲ ብስራት ብዓይነን ከይረኣዮ ኸለዋ ብሓና ማለት ብሓጎስ ፍሽኽሽኽ ጀመራ ኖ ይላገፅ ኣይኮንኩን ዘለኹ ማለት ሚካኤል ማዕረ ናይ ብሓቂ ብልበየ ዝብለክን ዘለኹ ብምባልካ ናብታ ብሓደ ፀግዒ ንበይና ኮፍ ኢላ ዝነበረት ነብሰ ጾር ዘምዘም ሕዝቅኤል ጠመተ እዋይ ብርኽቲ መዓልቲ ኣተንዓስ ከተሰዓመን ንበላታ ብስራታዊ ገብርኤል መልኣኽ ወይ ዝወደይ ወይ ተመስገን ወይ ወደይ ብምባል ሓቒፈን ሰዓምኦ ወይ ዞረለተ ሚካኤል ብድሕሪ ዝመርዓ እንዴ ንኸላለየኩም ናብ ገዛኹም ሒዝያ ክመጽእ ሓሲበ ነይረ ሕጂ ክልቴኽን ኣብዚ ኸብ ተረኸብክን ግን ክጽውዓ ምኸላለየክን በለን ወዲ ረዛን እውን ኣዳዓርኩ ብምሕጓሰን ተሓጒሱ ፍሽኽሽኽ እናበለ ዋይ እንታይ ክሳዕ መርዓ ዝሓልፍ ዘጽንሕ ኣለና ታማቲዎስ ወደይ ግን ናይ ብልብኻ ዲኻ ትዛረብ ዘለኻ ታማቲዎሰይ ነጋ ወደይሲ ብምባል ትኩር ኢለን ጠመቶ በቃ ድሓን ርየ ኽድመታን ክትኣምናኽጽውዐ መጻኩ ኢልወን ምስ ከደኻ ክሳዕ ዝምለሰን ብኣግርሞት ኣዒንተን ኣፍጢጠን ኣፈን ከፊተን ነቲ ናብ ዘምዘም ገጹ ዝኸይ ዝነበረ ወዲ ረዛን ቀው ኢለን ጠመቶ ሓንቲ ክንዲ ክልቲአን እትኸውን ኣዝያ ገዛፍ ጥንሲ ሰበይቲ ሒዙ ናብ እንገጹ ከመጽእ ምስ ረኣዮ ኸኣ ብሃንደበት ኣካላትን ከንቀጥቅጥ ጀመረ ክትንሳኣ እንተበላውን ኣብ ረኸን ወለል ኢልወን ምትንሳእ ሰኣና ብኸፈን ከለዋ ኸኣ ሰላም በልየን ዘምዘም ሓፍተይ ኣደነጋ ዓርከየን ማማለቲ ሚካኤል ካብ በሃላ ምስ በላ ወዲ ረዛን ዘምዘም ሰላም ኣደይ ከመይ ኣለኽን በለተን ዘምዘም ከም ሕፍር ኢላ እተን ሕልም እምበር ጋህዲ ኾይኑ ዘይተሰምዐን ኣደ ኹራራ ሽዑ ነቲ ኣብ ጥቐን ዝነበረ ዓንዲ ዳስ ሒዘን ብምትንሳእ ኣብ ቅድሚ ዘምዘም ደው በላ እሞ ተጠልዐን ሸውዓተ ግዜ ዕልልታ ደርግሖኦ እቲ ኣብቲ ዳስ ዝነበረ ህዝቢ ሽዑ በታ አንደበታዊ ዕልልታ ተገሪሙ ብምሉኡ ናብ አንገጹ ጠመተ እቶም ኣቦ ወዲ ኾይኖም ምስ ወራድ መርዓ ኮፍ ኢሎም ዝነበሩ በዓል ቤተን ኣቶ በርሀ ምሕጹን እውን ካብ ኮፍ መበሊኦም በተጊሎም ብምትንሳእ እናጎዩ ናብ እንመጺኦም ዋይቲ
دحان ديخي مس بلون نتن تنس سبيت حقفن زنب عزنبرا بعلت بيتهم عين عينا إن تمتو سلام بلوان زاقوالنا سيت ودنا يا واي ودي بمبال عندنا علل بلا أبو خرارا بيت خونتات تدنا جيروم ناب زمزم تكريلهم أن تمتو وا سبيت من ودنا انتي بلوان سبيت نقا ودي وا نقادا مع سبيت غيرو تقرمهم حتتو وا أنتم سئلكم اندو سلام بلوا ويلك انت يقدسكم مع سبيت خمس قبرة سبيت ودنا سلام بلوا بلكم اللخو بلا داكمان